ሰላም ሰላም፣ ከመይ ትኾኑ ተኸታተልቲ መደብ ኤሪ ፋሚሊ? ሎማዓንቲ ብዛዕባ ኦሜጋ 3 ዝብል ኣርእስቲ ወይ ከዓ ዘይቲ ዓሳ ዝብል ኣርእስቲ ሒዘልኩም መፅእ ኣለኹ። ክትከታተሉን ተስፋ ገብር። ላይክ፣ ሼር፣ ሳብስክራይብ ከዓ ክትገብሩለይ ከዓ ደስ ብለኒ። ብኸምኡ ጌርኩም ሳፖርት ግበሩኒ። እዛ ኣርእስቲ ያ ብዙሓት ሰባት ስለ ዝሓተትኩምኒ እየ ኣምፅያ ዘለኹ። ብጣዕሚ ኣገዳሲ ኣርእስቲ እዩ ማለት እዩ። ዘይቲ ዓሳ ኩሉና ንፈልጦ ኢና። ዘይቲ ዓሳ ዋላ ኣብ ኤርትራ ንጥቀመሉ ኢና። እንታይ እዩ ዘይቲ ዓሳ ዝብል ኣርእስቲ ግን ብጣዕሚ ክስታይ ዝኾነ እዩ። እንታይ ጥቕሙ? ወላ ንቆልዑ ዘይቲ ዓሳ ንቦም እንዲና፣ ግን እንታይ ጥቕሙ? እዚ ክምለስ ዘለዎ ኣርእስቲ ማለት እዩ። ዘይቲ ዓሳ ካብ ብዙሕ ሕማማት እዩ ዝከላኸለልና፣ ብፍላይ ድማ ካብ ናይ ኣእምሮ ማለት እዩ። ንኣካላትና ይጠቕመና፣ ንእምሮና ከዓ የዕብዮ ማለት እዩ። ሓደ ካብቲ ጥቕሙ ከዓኒ ኣብ ኣካላትና ዘጋጥም፣ ኣብ ህይወትና ዘጋጥም ፀቕጢ ወይ ከዓ ዲፕሬሽን ማለት እዩ፣ ይከላኸለልና እዩ። ንኣብነት ጭንቀት ወይ ከዓ ምልክታት ናይ ሓደ ዲፕሬሽን እንታይ እዩ እንተኢልና ከዓኒ ከምዚ ብዙሕ ሓዘን ይስማዓካ፣ ውሽጥኻ ትጉዳእ፣ ብዙሕ ደስ ኣይብለካን እዩ፣ ኩሉ ነገር የሰልችወካ። ሓደ ጉድለት ናይ ኦሜጋ 3 እዩ። ነዚ ከዓኒ ብኦሜጋ 3 ክንፍውሶ ንኽእል። ቀፃሊ እንድሕር ንወስድ ኮይና ኦሜጋ 3 ማለት እዩ ክንፍወስ ይኽእል እዩ ማለት እዩ። ካልኣይ ከዓኒ ንዕንትና ከዓ ፅቡቅ እዩ። ንዕንትና፣ ንዓይኒ ፀገም ዘለዎ ሰብ እንድሕር ኦሜጋ 3 ቀፃሊ እንድሕር ወስድ ኣሎ ኮይኑ እቲ ናይ ዓይኒ ፀገም ክፍወስ ይኽእል እዩ ምኸሙ፣ ወይ ከዓኒ ካብ ንእስነቶም ቆልዑ እንድሕር ንህቦም እንድሕር ኣለና ኮይንና ከዓኒ ናይ ዓይኒ ፀገም ከየጋጥሞም ክሳይ ይገብሩ ማለት ናይ ምርኣይ ፀገም ማለት እዩ። ከምዚ ዳቢስታ ገለን ዝጥቀሙ ቆልዑ እንድሕር ኣለዎ እንድሕር ኣስተውዒልኩምሉ፣ እዚ ሕጂ ብሓደ ካብቲ ዋሕዲ ናይ ኦሜጋ 3 ማለት እዩ ወይ ከዓ ዘይቲ ዓሳ ክኸውን ይኽእል እዩ። ስለዚ ጥዑይ ዝኾነ ወይ ከዓ ሄልዚ ዝኾነ ዓይኒ ክህልወና እንድሕር ኮይኑ ኦሜጋ 3 ክንወስድ ፅቡቅ እዩ። ሳልሳይ ከዓኒ ንእምሮና የዕብዮ፣ ኢምፕሩቭ ገብሮና ማለት እዩ። ላይክ ኣብ ግዜ ጥንሲ ወይ ከዓ ኣብቲ ኤርሊ ዝኾነ ላይፍ ማለት እዩ፣ ቆልዓ ክውለድ ከሎ እንድሕር ኦሜጋ 3 እንድሕር ጀሚርካ ኣሎ፣ ነብሰ ጾር ከዓ እንድሕር ትወስድ ኮይና፣ ነቲ ቆልዓ ብጣዕሚ ብዙሕ ነገር ክሕግዞ ይኽእል እዩ። ላይክ ሃይ ኢንቴሊጀንት ትገብሮ ማለት እዩ። እምርኡ በሊሕ ይኸውን እቲ ቆልዓ። ካልእ ከዓኒ ፅቡቅ ኮሚኒኬሽን ዘለዎ ወይ ከዓ ናይ ምዝራብ ክእለቱ እቲ ቆልዓ መጀመርታ ቀልጢፉ ክምዕብል ይኽእል እዩ። ካልእ ከዓ ሶሻል ኮንታክት ከዓ ምስ ሰብ ከዓ ፅቡቅ ሕጉስ ቆልዓ ክኸውን ይኽእል እዩ ማለት እዩ። ምሻሎ ገሊኦም ቆልዑ ምስ ሰብ ምስ ትሕውሶም ብጣዕሚ ይበኽዩ፣ የሸጉርካ ገለ እንዲዮም። እንድሕር ከምዚ ዝወስድ ቆልዓ እንድሕር ኮይኑ ግን ሕጉስ ዝኾነ ቆልዓ ክኸውን ይኽእል እዩ። ካልእ ከዓኒ ዝኾነ ናይ ቢሄቪየር ወይ ከዓ ናይ ባህርያት ፀገማት እንድሕር ኣለዎ ቆልዓ ከዓኒ ብከምዚ መጠን ከዓ ክፍወስ ይኽእል እዩ ማለት እዩ። ስለዚ ብጣዕሚ ጥቕሚ ኣለዎ። ካልእ እውን እዚ ናይ ዲለይ ዝበሃል ማለት እዩ። እንድሕር ከምዚ ናይ ምዝራብ ክእለት እቲ ቆልዓ እንድሕር ድሕር ኮይኑ፣ ኣእምሮኡ ይድሕር እንድሕር ኮይኑ፣ እቲ ቆልዓ 4 ዓመት ዕድሚኡ እንድሕር ናይ 3 ዓመት እንድሕር ይሓስብ እንድሕር ኮይኑ ማለት ብዙሕ ቆልዑት ከምኡ የጋጥም እዩ። ነዚኦም ከዓ እንታይ ይገብሮም እዩ? የማዕብል እዩ ማለት ኣእምሮኦም። ስለዚ ኦሜጋ 3 ብጣዕሚ ፅቡቅ እዩ ኣብ ኣእምሮኻ ምምዕባል ማለት እዩ። ካልእ ከዓ ይከላኸለልና ካብ ADHD ዝበሃል ሕማም ወይ ከዓ ካብ ሕማም ኮይኮን ኣውቲዝም ማለት እዩ። ካብ ኣውቲዝም ከዓ ንኸይጋጥም ማለት ነቲ ቆልዓ ይከላኸል እዩ። ላይክ ካልእ ሕማማት ከዓ ማለት ናይ ኣእምሮ ፀገማት ከዓ ይከላኸል እዩ ማለት እዩ። ስለዚ ብዙሕ ዓበይቲ ነገራት ማለት እዩ ኣብ ህይወትና ክከላኸል ይኽእል እዩ። ነዚ ከምዚ እንድሕር ተኸታታሊ ወሲድናዮ ብጣዕሚ ጥቕሚ ኣለዎ። ካልእ እውን ራብዐይቲ ከዓ እንታይ እዩ? ናይ ልቢ ፀገምካ ብጣዕሚ ይከላኸል እዩ። ናይ ልቢ ፀገም ብብዙሕ ነገር ክመፅእ ይኽእል እዩ። ብሰንኪ ፀቕጢ ደም ክኸውን ይኽእል፣ ብሰንኪ ደምና እንድሕር ረጊኡ ማለት እዩ። እንድሕር ደምና ረጊኡ ልብና ከዓ ብኸምኡ መጠን ክትህሰ ትኽእል እያ። ብሰንኪ ሕማም ሽኮር ክኸውን ይኽእል እዩ። ብብዙሕ ነገር ልቢ ክትጉዳእ ትኽእል ስለዝኾነ ብኸምኡ መጠን ከዓ ኦሜጋ 3 እንድሕር ንወስድ ኮይና ከዓኒ ናይ ልቢ ፀገም ክሳይ ክገብር ይኽእል እዩ፣ ክትካእ ይኽእል እዩ ማለት ክፍወስ ይኽእል እዩ ማለት እዩ። ስለዚ ብጣዕሚ ጥቕሚ ኣለዎ። ካልእ እውን መበል ካልእ እውን እንታይ እዩ እዚ ADHD ሓንቲ ዝበልናዮ ማለት እዩ፣ ናይ ሕማም ሃደ ሃደ ኢና ንብሎ ኣብዚ ዓዲ ማለት እዩ። ADHD ካብ እንግሊሽ። እዚ ሕማም እዚ ብሰንኪ ብዙሕ ከጋጥም ይኽእል እዩ። ብዙሕ እኮ ብዓድና ዝፍለጥ ኣይኮነን። ጥራሕ ውዕዩ ዝቆልዓ ገለልካ ኢኻ ትሓልፎ፣ ውዕዩ ገሊኻ ትብል ወይ ከዓ ገለገለ ሰብ ከዓ ወይ ክስተራ ፅልልቲ እንድያ፣ ክስተራ ከምዚ እንድዩ ገሊኡ ከዓ ሓልፎ እዩ። ግን ከምኡ ይኮነ፣ እቲ ሰብ ጥዑይ እዩ፣ ፐርሰናል ህይወት ጥዑይ እዩ፣ ግን ናይ ክስታይ ናይ ኮንሰንትሬሽን ፕሮብሌም ኣለዎ። ከምዚ ኣብ ሓደ ቁም ኢሉ ክሓስብ፣ ህድእ ኢሉ ክዛረብ ወይ ከዓ ህድእ ኢሉ ክሰርሕ፣ ህድእ ኢሉ ክገብር ኣይክእልን፣ ይርበሽ። በቃ ብዝሒ ሰብ ኣብ ዘጋጥመሉ ይርበሽ፣ ዘየድሊ ባህርያት የርኢ። ፈተና ድዩ ምሻሎ ኣብ ፈተና ድዩ ኣብ ገለ ይርበሽ፣ ህድእ ኢሉ ክሰርሕ ኣይክእልን እዩ። ቆልዑ ወይ ከዓ ዓበይቲ ከምዚ ናይ ምርባሽ መንፈስ ዘለዎም ማለት እዩ። ብዙሕ ሰብ ኣብ ዝእከበሉ ክዛረቡ ዝደልዩ፣ ዝዛረብዎ ዘይፈልጡ ምስ ዓበይ ማለት እዩ። ካልእ ከዓ ውዑያት ቆልዑ ማለት እዩ። ከምዚ ያ ኮንሰንትሬት ዘይብሎም፣ ኣብ ሓደ ኮንሰንትሬት ገይሮም ወላ ኣፅንዑ ተቢልካዮም ከፅንዑ ዘይክእሉ፣ እንድሕር ሃውስ ወርክስ እዚ ናይ ገዛ ስራሕ ስርሑ ተልካዮም ወላ ከማን ክሰርሑ ዘይክእሉ፣ ናይ ኮንሰንትሬት ፀገም ዘለዎ ማለት እዩ። ብዙሕ ምዝራብ፣ ካብ ምስማዕ ብዙሕ ምዝራብ ትኽእሎ ዘለዎም፣ ድሌት ዘለዎም ማለት እዮም። ክሰምዑ ዘይክእሉ፣ ጃስት ክገብሩ ጥራሕ። ወላ እዚ ሓደ ምልክታት ናይቲ ADHD ማለት እዩ። ከምኡ ቆልዑ እንድሕር ኣለዉ ወይ ከዓ መንእሰያት እንድሕር ከምኡ እንድሕር ኣለና ማለት እዩ፣ እቲ ፀገም ካብ ድሓር ንሽገር፣ ኣብ ቅድሚ ህዝቢ ዘየድልን ከምዚ ምስ ተረበሽካ ዘድልን ዘየድልን ትዛረብ። ብኡ መጠን ከዓኒ እቲ ሰብ ክስታይ ይገብረካ ማለት እዩ። ያ ፐርሰናሊ ክጎደካ ስለ ዝኽእል ኣቐዲምካ እንድሕር ፈውሲ ረኺብካሉ፣ መብዛሕትኡ ግዜ ከምዚ ዓይነት ፀገም ዘለዎም ናብ ሓኪም ይኸዱ እዮም ወይ ከዓ ናብ ሳይኮሎጂስት ይኸዱ እዮም። ብኡ መጠን ከዓ ክስታይ ይገብሩ ማለት እዩ። ፈውሲ ይረኽቡ፣ መድሃኒት ይወሃቦም፣ ብኡ መጠን ከዓ ህድእ ኢሎም ህይወቶም ክገብሩ ይኽእሉ እዮም ማለት እዩ። ሕጂ እንድሕር መድሃኒት ክንወስድ እንድሕር ዘለና ኮይና ማለት እዩ፣ ሓድሽ መፅናዕቲ ዝተገበረ እዩ። ኦሜጋ 3 ሓደ ካብኡ እዩ ማለት እዩ። ሓደ ንADHD ማለት እዩ ክከላኸል ዝኽእል እዩ። ዋላ ADHD ዘለዎ ሰብ ከዓ ክፍውስ ዝኽእል እዩ ማለት እዩ። ህድእ የብለካ፣ ህድእ ኢልካ ነገራት ከዓ ክትሓስብ ትኽእል። ንኣብነት ወላ ፈተና ኢኻ ክትፍተን ትኽእል ብሰንኪ ከምዚ ዓይነት ፀገማት ማለት ኤግዛም ክኸውን ከሎ ይርበሹ፣ ዝሓስብዎን ዝገብርዎን ይጠፍኦም። እንድሕር ከምዚ ዓይነት ፀገማት እንድሕር ኣሎ ብኦሜጋ 3 ክፍወስ ይኽእል እዩ። ስለዚ it's not a big deal ማለት ዓብዪ ፕሮብለም ኣይኮነን፣ ገጅፍ ፕሮብለም ኣይኮነን፣ ጃስት ንእሽተይ ፕሮብለም እዩ። እንድሕር ህድእ ኢልካ እንድሕር ፈሊጥካዮ እንታይ ምዃኑ እቲ ፀገምካ ብከምዚ ክፍወስ ይኽእል እዩ ማለት እዩ። እዚ በቃ ስጋብ 55 ፐርሰንት ብከምዚ ዝሽገሩ በዚ ኦሜጋ 3 ክስታይ ይገብሩ እዮም፣ ይፍወስ እዮም ዝብል መፅናዕቲ እዩ ተገይሩ። ወላ ካልእ ሕማማት ማለት እዩ፣ እሱ ጥራሕ ወላ ዘይኮነ እዚ በዓል እንታይ ዝበሃል ኣውቲዝም ማለት እዩ። ኣውቲዝም ሕጂ ንኸየስዕብ ኣብ ደቅና ከዓኒ ይሕግዘና እዩ፣ ይከላኸል እዩ። ኦቲዝም ተጋጢሙ ኣጋጢሙ እንድዩ ወላ ሓንቲ ክትገብሮ ትኽእል ኢና። ህፃናት ንኸየጋጥሞም ማለት እዩ፣ ኣውቲዝም ንኸየጋጥሞም ካብቲ ኤርሊ ማለት እዩ ወይ ጥንሲ ግዜ ወይ ከዓ ክውለድ ከሎ እንድሕር ቀፃሊ እንድሕር ተወስድ ኮይንካ ብኡ መጠን ኣውቲዝም ወይ ከዓ ካልእ ናይ ኣእምሮ ፀገማት ንኸየስዕበሎም ከዓ ይከላኸል እዩ ማለት እዩ። ነቲ ኣእምሮና ፅቡቅ ክስታይ ይገብሮ ማለት እዩ፣ የማዕብሎ ማለት እዩ። ሻድሸይቲ ከዓኒ እንታይ ክሕግዘና ክእል እዩ? ካብ ፀቕጢ ደም፣ ካብ ሕማም ሽኮር ወይ ኮሌስትሮል ገለመለ ማለት እዩ። ካብ ከምዚ ከዓ ክከላኸለና ክእል እዩ። ወይ ከዓ እንድሕር ኣለና ከዓ ሪዲዩስ ክገብሮ ማለት የጉድሎ ማለት እዩ ብተኻእለ መጠን። ሕጂ እንድሕር ኣስተውዒልናሉ ብዙሕ ሕማማት እዮም። በዓል ሽኮር እንድሕር ኣለካ፣ ኮሌስትሮል እንድሕር ኣለካ፣ ፀቕጢ ደም እንድሕር ኣለካ፣ ኣንተ ዝበልናዮ ናይ ልቢ ፀገም እንድሕር ኣለካ ይከላኸል እዩ። እዚ ዓበይቲ ሕማማት ማለት እዩ። ትልስ ኣገዳሲ እዩ፣ ብጣዕሚ ክንወስዶ ዘለና ኣገዳሲ እዩ። ካብ ከምዚ እንድሕር ከላኸለና ኮይኑ ካብ ከድካ ሕክምና ናይ ፀቕጢ ደም ዶ ናይ ገለ ዶ መድሃኒታት ካብ ተኣኻኽብ፣ እዚ እኮ ናቹራል እዩ። ዘይቲ ዓሳ ካብ ዓሳ ዝርከብ ወይ ከዓ ካብ ካልእ ዓይነት እኽልቲ ዝርከብ ወይ ከዓ ጥረታት እዩ። ስለዚ ካብ ከየና ወዲ ከየና ኣብ ኣካላትና ኣምፂና ካልእ ሕማም ንውስኽ፣ ብከምዚ ጌርና ክንፍውሶ ከለና እቲ ዝበለፀ እዩ። ስለዚ ብጣዕሚ ኣገዳሲ እዩ። ክትወስድዎ ኣለኩም፣ ኩልና ንወስዶ ኣለና ማለት እዩ። ካልእ ከዓ እንታይ ይገብር እዩ? እዚ ኢንፌክሽን ወይ ከዓ እንታይ ዝበሃል እሞ ኢንፌክሽን ዝኾነ ረኽሲ ማለት ረኽሲ ኣብ ኣካላትና ከዓ ይከላኸል እዩ። ረኽሲ እንድሕር ዝኾነ ረኽሲ ማለት ተቆሲልካ ገለ መለ ከይረክስ ከይቆስል እንታይ ይገብሮ? ይከላኸል ማለት እዩ። ዝኾነ ቁስልስ ቀልጢፉ ንክሓዊ ይሕግዘና ማለት እዩ። ብጣዕሚ ያ ፅቡቅ እዩ። ካልእ ከዓ ኢሚኒቲ ሲስተም ናህና የማዕብሎ። ኢሚኒቲ ሲስተም እንታይ እዩ? ናይ ምክልኻል ተኽእሎና ይምዕብል ማለት እዩ። እንድሕር ንኣብነት ሰዓል ሓሚምካስ ጃስት ቀልጢፍካ ትሓዊ ወይ ከዓ ሰዓል ንኸይትሓምም ይከላኸለልካ ማለት እዩ። ዝኾነ ሕማም ኣየጥቅዐናን እዩ እንድሕር ኢሚኒቲ ሲስተም ናህና ዓብይዎ። ስለዚስ ብጣዕሚ ኣገዳሲ እዩ ኢሚኒቲ ሲስተም ናትካ እንድሕር ዕብዮ ኮይኑ። ካልእ ከዓኒ እዚ ሜንታል ዲስኦርደር ወይ ከዓ ናይ ኣእምሮ ፀገማት ከዓ ይከላኸል እዩ ማለት እዩ። ከምዚ ሳይኮ ገለ መለ ይብልዎ ምሻሎ፣ ከምዚ ናይ ሳይኮ ናይ ኣእምሮ ፀገም ዘለዎ ሰብ እንድሕር ኣእምሮ ፀገም እንድሕር ኣለዎ፣ ሕጂ ንኸምኡ ንኸየስዕበልና ማለት እዩ። ካብ ንእስነቶም ቆልዑ እንድሕር ከምኡ ወስዱ ኮይኖም ካብ ከምኡ ይከላኸለሎም። ወይ ከዓ እዚ እንታይ ዝበሃል ኣሎ፣ እዚ ባይፖላር ገለ ይበሃል እዩ። ከምዚ ቁሩብ ናይ ፅላለ ዝኸደ ነገር ማለት እዩ። ንኸምኡ ንኸይስዕብ ከዓ ይከላኸሉ። ወይ ከዓ ከምኡ ዓይነት ፀገም ዘለዎ ሰብ እንድሕር ኦሜጋ 3 ቀፃሊ እንድሕር ወስድ ኮይኑ እምርኡ ክስታይ ክገብር ይኽእል እዩ፣ ክምዕብል ይኽእል እዩ። ካብ ከምዚ ከዓ ይከላኸለሉ ማለት እዩ። ካልእ መበል 10ይቲ ከዓ እንታይ እዩ? ሜንታል ዲክላይን፣ ከምዚ ካብ እሙርና ሲ ካብ ዕድሜና ንታሕቲ ንኸይከውን ይሕግዘና እዩ። ላይክ ወዲ 4 ዓመት እንድሕር ቆልዓ እንድሕር ኮይኑስ፣ እንድሕር ናይ ወዲ 2 ዓመት እንድሕር ሓስብ ኣሎ ኮይኑ ጃስት ሜንታል ዲክላይን ገይሩ ኣሎ ማለት እዩ። ካብቲ ዝግብኦስ ንታሕቲ ሓስብ ኣሎ ማለት እዩ። ደ ሴም እውን ኣብ ዓበይቲ ወዲ 50 ዓመት ክንሱ፣ ወዲ 50 ዓመት ብዙሕ ነገር ክገብር ክንሱስ እንድሕር ናይ ወዲ 80 ዓመት እንድሕር እምርኡ ሓስብ እንድሕር ኣሎ ዲክላይን ንታሕቲ ወሪዱ ኣሎ ማለት እዩ። ንታሕቲ ወሪዱ ኣሎ እምርኡ። ተወሳኺ እውን እዚ ሕማም ኣልዝሃይመር ዝበሃል ሕማም ማለት እዩ። ናይ ምርሳዕ ሕማም፣ ናይ ምርሳዕ በቃ ድበላዕካዮ ዝሰተኻዮ ትርስዕ፣ ልክዕ ከምዚ ኣረጊት ከምኡ ቅድሚ ዕድሜኻ ቅድሚ እርጋንሲ ናይ ከምኡ ሕማም ንኸየጋጥመና ይከላኸለልና እዩ። ስለዚ ኦሜጋ 3 ንንእሽተይ ንቆልዓ ጥራሕ ደይኮነ፣ ንመንእሰይ ጥራሕ ደይኮነ፣ ዋላ ንዓበይቲ ከማን ኣገዳሲ እዩ ማለት እዩ። ክንወስዶ ክንክእል ኣለና ንከምዚ ዓይነት ሕማማት ስለ ዝከላኸል። ስለዚ ኦሜጋ 3 ወላ ሓንቲ ዝሃሲ ነገር የብሉን። ብጣዕሚ ተፈጥሮኣዊ ስለ ዝኾነ ከዓ ብጣዕሚ ኣገዳሲ እዩ ማለት እዩ። ካልእ እውን ካንሰር ከዓ መበል 11 ከዓ ካንሰር ከዓ ክከላኸለልና ይኽእል። ካብ ካንሰር ኩሎም ካንሰር ደይኮነስ ካብ ተወሰነ ካንሰር ላይክ ከምዚ ኣብ ደቂ ኣንስትዮ ንኣብነት ናይ ጡብ ካንሰር ወይ ከዓ ናይ ማህፀን ካንሰር፣ ኣብ ደቂ ተባዕትዮ ናይ ዘርኢ ካንሰር ማለት እዩ፣ ንኸይስዕበሎም ይከላኸለሎም እዩ። ስለዚ ብጣዕሚ ኣገዳስነት ኣለዎ ማለት እዩ። መበል 12 ከዓኒ ንቆልዑ ካብ ኣዝማ ይከላኸለሎም እዩ። ቆልዑ ኣብ ንእስነቶም ኣዝማ ክሓሙ ከለዉ ብጣዕሚ እዮም ዘደንጉፁኻ፣ ብጣዕሚ እዮም ዝሕዝኑኻ። ስለዚ ደቅና ኣዝማ ንኸይሕዞም ኣብቲ መጀመርታ ዕድመ ማለት እዩ ይከላኸል እዩ። ስለዚ እንድሕር ተኸታቲልና እንድሕር ኦሜጋ 3 ሂብናዮም ወይ ከዓ ዘይቲ ዓሳ እንድሕር ሂብናዮም ኣዝማ ከዓ ክከላኸለሎም ይኽእል እዩ ማለት እዩ። ርኣዩ ዓበይቲ ሕማማት እዮም ብምሉኡ። ስለዚ ብጣዕሚ ኣገዳሲ እዩ ማለት እዩ። ኦሜጋ 3 ዘይቲ ዓሳ ብጣዕሚ ኣገዳሲ እዩ። ካልእ እውን እዚ ኣብ ናህና ፀላም ከብዲ ዘጋጥም ስብሕታት ማለት እዩ። እንድሕር ስብሒ ኣጋጢሙ ኣብ ፀሊም ከብዲ ናህና እቲ ፀላም ከብድና እቲ ዝግባእ ስራሓ ንኸይትሰርሕ ክስታይ ገብራ የዕንቅፃ እዩ ማለት እዩ። ብኡ መጠን ከዓ ናብ ከቢድ ዝኾነ ናይ ፀላም ከብዲ ሕማም ከስዕበልና ይኽእል እዩ። ስለዚ ነቲ ስብሕታት ኣብ ፀላም ከብዲ ዘስዕብ ንዕኡ ይኣልዮ የምክኾ ማለት ኣሲድ ስለ ዝኾነ ዘይቲ ዓሳ ብጣዕሚ እዩ ንዕኡ የምክኾ የጥፍኦ ማለት እዩ። ስለዚ ካልእ እውን እንታይ እዩ? መበል 14 ከዓ ካልእ ከዓ ናህና ኣዕፅምትን እቲ ጆይንት ዝበሃል ወይ ከዓ እቲ መለጋግቡ ማለት እዩ፣ ኣብ ኩሉ ኣካላትና ዘሎ መለጋግቡ ንዕኡ እውን ይከላኸለሉ እዩ። ንዕኡ ከዓ የትርሮ ይሃንፆ ማለት እዩ። ብቐሊሉ ኣዕፅምትና ከም ዘይስበር ይገብሮ ማለት እዩ። ወዲቕካ ቀልጢፍካ ስብር ወይ ከዓ ምኒ ተመኒ ተሰይረ ብንእሽተይ ነገር እንድሕር ካ ትስበር ገለ እንድሕር ኣለካ ጃስት እቲ ኣዕፅምትኻ ክስታይ ኮይኑ ኣሎ ማለት እዩ። ስለዚ ካልእ ከዓኒ እዚኣ እኮ መብዛሕትኡ ግዜ ንደቂ ኣንስትዮ ኣብ ግዜ ፐሬድ ደጋጥመና ቃንዛ ማለት እዩ። ቅድሚ ፐሬድ ምምፅኡ ወይ ከዓ ድሕሪ ፐሬድ ቅርፀት ትገብረና፣ ሕማም ሕቆ ወይ ከዓ ፅቕጢ ቅጮጮ ብለና ንበኣስ ምስ ሰባት ገለ መለ እንድሕር ከምኡ ሳይን ምልክት እንድሕር ኣለና ዋሕዲ ኣብ ኣካላትና ኣለና ማለት ናይ ኦሜጋ 3። ስለዚ ኦሜጋ 3 ከዓ ነዚ ፀቕጢ ይኹን ነዚ ጭንቀት ነዚ ቅርፀት ድዩ ብዙሕ ምልክታት ንዕኡ የጉድሎ እዩ ማለት እዩ። ስለዚ ደቂ ኣንስትዮ ከዓ ብጣዕሚ ኣገዳሲ ክሳይ ክትገብራ ኣለክን፣ ክትወስዳ ኣለክን ተኸታታሊ እንድሕር ከምኡ ፀገማት እንድሕር ኣጋጥመክን ኮይኑ። ካልእ ከዓ ናይ ምድቃስ ክስታይና ከዓ ናይ ምድቃስ ዓቕምና ከዓ ብጣዕሚ የማዕብሎ። እንድሕር ሰላም ዘይትድቅስ እንድሕር ኮይንካ፣ ንኣብነት እንድሕር ሩፍ ኢልካ ዘይትድቅስ ኮይንካ፣ ገለ ፀገም እንድሕር ኣሎ ኮይኑ ኦሜጋ 3 ትወስድ ኣለካ። ድቃስ ከም ንፈልጦ እንድሕር ፅቡቅ ዘይደቀስና ድሓር ዕለታዊ ናብራና ክንገብር ብጣዕሚ የሸግረና እዩ። ስለዚ ድቃስ ኣገዳሲ እዩ ማለት እዩ። ክንድቅስ ኣለና። ስለዚ እዚ ከዓ ንድቃስ የማዕብሎ እዩ ማለት ድቃስና ሰላም ዘለዎ ክኸውን ይኽእል እዩ። ዋላ ሓፃር ሰዓት ትኹን ሰላም ዘለዎ በቃ ጥዑም ድቃስ ክትድቅስ ትኽእል ማለት እዩ። ካልእ እውን እዚኣ ከዓ ብጣዕሚ ኣገዳሲት እያ ንናህና ቆርበት ማለት እዩ። ናህና ቆርበትና ብጣዕሚ ሶፍት ዝኾነ ልሙፅ ንቑፅ ዘይኮነ በቃ ሞይስቸር ዘለዎ ማለት እዩ ንክኸውን ከዓ ይገብሮ እዩ። ስለዚ እዚአን እየን እተን ጥቕምታት ናይ ኦሜጋ 3 ማለት እዩ። ካልእ እውን ካብ ምንታይ ንረኽቦ ከዓኒ ዝብል ከዓኒ ኦሜጋ 3 ክብል ፀኒሑ ዝብሎ ክዛረብ ፀኒሑ ኦሜጋ 3 ኦሜጋ 3 ኦሜጋ 3 እንታይ እዩ ኦሜጋ 3 ካብ ምንታይ ንረኽቦ? ዝበዝሕ ግዜ ካብ ዓሳ ኢና ንረኽቦ። ዝተፈላለዩ ዓሳ ማለት እዩ። ላይክ ማክረል ማለት እዩ። ዓሳ ብጣዕሚ ጥዑማት ዝኾነ ዓሳ እዩ። ወይ ከዓኒ ሳልሞን ዓሳ፣ ካብ ሳልሞን ዓሳ ወይ ከዓ ኮድ ሊቨር ኦይል ዝበሃል ካሎ እዚ እውን ሓደ ናቱ ምንጪ እዩ። ኪፐር ከዓ ዝበሃሉ ዓሳ ኣለዉ። እሶም እውን ብጣዕሚ ጥዑማት ዝኾኑ ምቁራት ዝኾኑ ዓሳ እዮም። ካልእ ከዓ ሳርዲን ከዓ ሳርዲን ሕጂ ዳርጋ ኩልና ንፈልጦ ኢና። ሳርዲን ንጥቀም ኢና ማለት እዩ። እዚ እውን ሓደ ኣገዳሲ እዩ። ካልእ እውን ወላ ቱና ንባዕሉ እዩ። ቱና ከዓ ፅቡቅ እዩ ማለት እዩ። ምንጪ ዘይቲ ዓሳ ክኸውን ይኽእል እዩ። ካልእ ከዓ እዚ ትሮት ዝበሃል ማለት እዩ። እሱ እውን ምንጪ ዓሳ እዩ፣ ምንጪ ኦሜጋ 3 እዩ። እዚ ክሳይ ከዓ እዚ እንታይ ዝበሃል እንጣጢዕ፣ እንጣጢዕ ከዓ ብጣዕሚ ፅቡቅ እዩ። ነቶም ቬጀቴሪያን ዝኾንኩም ዓሳ ዘይትበልዑ ከዓኒ እንጣጢዕ ክትወስዱ ብጣዕሚ ይምሕፀነኩም። ካልእ ከዓ እዚ ቺያ ሲድስ ዝበሃል ካሎ ንሱ እውን ሓደ ፅቡቅ እዩ። ወይ ከዓ ዎልናት ከዓ ዎልናት ከዓኒ ኣገዳሲ እዩ። እሱ ከዓ ሓደ ምንጪ ናይ ኦሜጋ 3 ማለት እዩ። ስለዚ ብጣዕሚ ዝተፈላለዩ ኣሎ። እንድሕር ብከምዚ ክትበልዑ እንድሕር ትኽኢልኩም ፅቡቅ እዩ። ክልተ ግዜ ብሰሙን ተወሓደ እዚ ዓሳ ገለ ክትበልዑ ኣለኩም ማለት እዩ። እንድሕር ዓሳ ዘይትፈትዉ ተኾይንኩም ከዓ ብመልክዕ እዚ ካፕሱል ዝበሃል ኣሎ ኣብ ውሽጡ ዘይቲ ዘለዎ ማለት እዩ። እሱ ብኡ መጠን ከዓ ክንወስዶ ንኽእል ኢና። ስለዚ ኣነ ከም ምስጋና ማለት እዩ ብዙሕ ኣይወስድን እዚ ካፕሱል። ዓሳ ክልተ ግዜ ብሰሙን ይበልዕ ኢለ ዝሓስብ፣ ንጓለይ ግን ይህባ እየ። ስለዚ ቴንክ ዩ ስለተኸታተልኩምኒ። ናይ ሎማዓንቲ ዝነበረ መደብ እዚ እዩ። ካልእ ግዜ ብካልእ መደብ ስጋዕ ንመፅእ ድማ ሰላም ቅነ። ሳብስክራይብ ወይ ከዓ ሼር እናገበርኩም ከዓ ተባብዑኒ ከምቲ ኩሉ ግዜ ዝብለኩም ማለት እዩ። ጠቃሚ ክትከውን ተስፋ ገብር። የቐኒየለይ። ቻው።